ዋይ። ኣንታ እንታይ ደኣ ደንጒኻ? ሄይ። ደሓን ዲኻ? ደንጒኻ? መቸም ንሽም ኢኻ ጋዜጣ ገዚእኻ ተንብብ። ሎሚ ኡጋንዳ፣ ኬንያ፣ ኢትዮጵያ፣ ደቡብ ሱዳን፣ ኤርትራ ዝሳተፍኦ ውድድር ጉያ እግሪ ኣስመራ ማራቶን ከም ዘሎ ብጋዜጣ ይኹን ብቴሌቪዥን ብሬድዮ ከም ዝተሓበረ ኣይፈለጥካን? እዚ ግን ኣይፍለጠንን። ኣንታ መዓልታዊ ጋዜጣ ገዚእኻ እንዳንበብካስ ከምዚ ክትብል እኮ ሕፍር እዩ። ደንበር መሃይምነት ኣጥፊእኻ። መሃይምነት ተዘጥፍእ ደኣ መጻወቲኻ ኮይነ ኣለኹ። ደሓን ስሙ ጽንሓልካ። እዛ ጋዜጣ እዚኣሲ ንምንታይ ኢኻ ገዚእኻ ተንብባ? ኣንታ ናብ ዓድና ምኻድ ጥይተይ ኮይና ስለ ዘላ፣ ኣነ ከይፈለጥኩ ናብ ዓዲ ዝገይሮም ዝተዓዝሩ ደቂ ዓድና ከይህልዉ፣ እታ መርድእ ትብል ዓምዲ ንዓኣ ክምሕሱም እየ ዝከታተል። ከመይ ወደይ ስእሊ ከኣ ኣብ ትሕቲ መርድእ ዝብል ኣርእስቲ ይጠቃዕ። ነብስኻ ረገምካ እንታይ ክትበልዕ፣ ንስኻን ደቅኻን ከኣ ብጥሜት ደድሕረይ ትስዕቡ። በቃ ኣኺልካ። ካብዚ ኩሉ ዓምድታት ቴክኖሎጂ፣ ስነ ፍልጠት፣ ናይ ጥዕና፣ መዓት ዜናታት ዘሎሲ፣ ነዛ ጋዜጣ መርድእ ትብል ኣንቢብካ ጥራይ ኢኻ ተቐምጣ። ኣታ ኣነ እቲ ካብ ኣቦና ዝወረስናዮ ኣብዚ ዘሎ ገዛን ኣብ ዓዲ ዘሎ መሬትን እቶም ኣሕዋተይ ርኢኻ ኣለኻ ንዓይ ፈልዮም ንሕና ጥራይ ኢና ወረስቲ ኢሎም ከየውፅኡ እሞ ኣነ ኸዓ ደሓር ምስ ግዜ ምስ ሓለፈ ርኢኻ ብፎርፋይት ከይሰዓር ክብል ከዓ እታ ምልክታ ትብል ዓምዲ ከዓ ንዓ ከዓ ውስኽ የብላ የብላ። ኣንዳንደይ ስቕ ኢለ ምሳኻ ዝካታዕ ዘለኹ። እሞ ንስኻ ደኣ ካብ ፍልጠት ነጻ እንዲኻ? ነጻ እወ፣ ነጻ ከም ርግቢት ከምዚኣ። ስማዕ እስከ፣ እዚ ምድንጓይካስ ሕጂ ምስዚ ክንዛረቦ ጸናሕናስ እንታይ ዘራኽብ ኣሎ? ኣታ ደንቆሮ፣ ብኹሉ ሜድያታት ሎሚ ሰንበት ውድድር ጉያ እግሪ ከም ዘሎ ምስ ተሓበረ ርኢኻ ኣለኻ? እዚ ኩሉ ኣሽሓት ህዝቢ ኣብ ጎደናታት ወጺኡ ንተቐዳደምትና ከነተባብዕ ኮይና ውዒልና። ኦ ክንብል። ኣይዋ ሓቅኻ። ኣንታ ናብዚ እንዳመጻኹ ወይ ሰብ ተኣኪቡ ይጣቅዕ ነይሩ። ሓደ ዘንጋር ጸሊም ነዊሕ ወዲ ይመርሕ። ሓደ ርኢኻ ኣለኻ ደቂቕ ኩኩ ናይ ጨጉሪ ግሲታቱ ዘለዎ ኸዓ፣ ርኢኻ ኣለኻ ጫምኡ ገፊሕዎ ከምዚ ኣብ ባልጃ ኣትዩ ዝጎይ ዘሎ ከምዚ ከምዚ እንዳበለ ደድሕሪ ይስዕብ ነይረ። ሕጂ ከማን ትሓይሽ። በል፣ እቲ ዘንጋር ዝበልካዮ ኡጋንዳዊ እዩ። እቲ ከም ደርሆ ከለላ ዝነበሩ ኸዓ ኤርትራዊ። ካልኦት እውን ዘይረኣኻዮም እምበሪ፣ ኢትዮጵያውያን፣ ደቡብ ሱዳን፣ ኤርትራውያን፣ ካብኣቶም፣ ካብቶም ዝበልካዮም ምሕድግ ኢሎም ጎዩ ነይሮም እዮም። ኣየ፣ እሞ መን ሰዓረ ደኣ? ወይላይ፣ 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 ርአ እንዶ ጽናሕ እንዶ ከርእየካ እንዶ፣ ርአ እንዶ፣ ርአ እንዶ፣ ርአ እንዶ፣ ርአ እንዶ፣ ርአ እንዶ። ኤርትራዊ ጸባ ኣስቲና ታር ትሪኦ ኣለኻ እዚ? ኣንታ፣ ኣበይ ደኣ ትፈልጦ? እዚ ኣብ ጎደና ሓርነት ክጎይ ኢኻ ትፈልጦ። ዋይ፣ ዋሓቅኻ። ኣታ እዚ ደኣ እቲ ቴፕ ወሊዑ ርኢኻ ኣለኻ፣ በዚ ማእከል ጎደና እንዳጎየ ዝኸይድ እንድዩ። እወ። እሞ እዚ ደኣ ሓቁ እንድዩ ዝስዕር። ከመይ፣ ከመይ? እዚ ደኣ እሞ ኣብ ሃገሩን ኣብ ሜድኡን እንድዮም መጺኦም። ኣታ እዚ ጅግና ኤርትራዊሲ ብኹሉ ዕዉት፣ ብኹሉ ጅግና። ኣታ እዚ ጅግንነትሲ ተውህበና ይመስለኒ፣ ስቕ ይወራረስ። ወረ እንታይ ድዩ ኢልካ? እወ። ጫማ ገፊሕኒ እምበሪ፣ ነዚ ኡጋንዳዊ ኣብ ኤርፖርት ራሕሪሐዮ ምኣተኹ ነይረ። ሓቁ፣ ሓቁ። ኣበበ ቢቂላ ርኢኻ ኣለኻ፣ ብጥራይ እግሩ ኣብ ሮማ ስዒሩ። ሰንዓፈ ኸኣ ርኢኻ ኣለኻ፣ ጫማ ገፊሕዎ ከሎ ካብ ሲነማ ሮማ ንመወዳድርቱ ራሕሪሑ፣ ኣይ፣ ባሕቲ መስከረም። ኣታ ከምቲ ዝበልካዮ ርኢኻ ኣለኻ፣ ሜድያ ዘይምክትታለይ እምበር ርኢኻ ኣለኻ፣ ርኢኻ ምሳኻትኩም ኮይኑ፣ እወ። ወሰደ ወዲ ኤረይ በዓል ስረ፣ ወሰደ ወዲ ኤረይ በዓል ስረ በልኩ። ብደመቐ፣ ብደመቐ ኸኣ ብደመቐ። ወሰደ ሰንዓፈ በዓል ስረ፣ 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 ወሰደ ሰንዓፈ በዓል ስረ። ስቕ እስከ በል። ዋ፣ ንዓና ከይትሕግዝ ዲኻ ጉያ ክትርኢ ጸኒሕካ? እዩ እሞ እንታይ ክንቅርዎ? ዓርከይ እናተወዳደረሲ፣ ኣነስ ናብዚ መጺአ ክሕግዘኪ። ኛዕ፣ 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 ኛዕ። ኣምስያኸ፣ ኣበይ ትፈልጦ ኢኻ ምስቲ ዓወት ዓርከይ ትብሎ? ያ ጀማዓት ልኬር። ዓያሹ ክገርሑ ጀሚሮም ኣለዉ። እውይ፣ ኣታ ርኢኹሞ ዶ ሕጂ ኣብ ቲቪ ክንሪኦ ዝጸናሕና? እዚ ኩሉ ክጎዪ ከሎ ጽማቕ ኢሎሞ ዘይፈልጡስ ሕጂ ክሕንግርዎ? እዋይ፣ እዚ ዓወትሲ። ኩሉ እኳ እዩ ደላይኣ። ዋእ፣ እንታይ ንዓወት ደኣ? ምስቲ ዓወት እምበር ኩሉ ደላይ እዩ። ናይ ካልእ እኳ እንድዒ ተዘይፈለጥኩ፣ ንተተ ግን ትኽ ትንፋስ ዓርኩ ምዃኑ እየ ዝፈልጥ። ምሽ ተቲኖ? ዋይ ቦጎ፣ ኣቲ በጃኺ ስኽ ከኣ ስቕ በሊ። ተተን ደራስኑን ረኺቡ ደኣ በቃ ኣኺልና ማለት እዩ። እንታይ እዩ? ቀንዲ ዓርከይ እንድዩ። ችድ በሊ። ኣይቀነና። ሕጂ ደኣ ዋላ ዕንቅፍ ዘይሉ ስሙ ክጽውዕ እዩ። ሕጂ ደኣ ኢንተርቪው ከነግብረካ፣ ኣብ ጋንታና እባ ክነፈርመካ። ምሳና እባ ተሰኣል፣ እንታይ ሓገዝ የድልየካ ኣብ ዝብል ሕቶታት ጦቕ ክብል። እዚኣ ግርም እያ ትብለካ። ሰብ ኣብቲ ሓገዝ ዝደልየሉ ግዜ ኣብ ክንዲ ትሕግዞ፣ ብጻዕሩን ብፋሕተርተሩን ምስ ተዓወተ፣ ኣብቲ ንሱ ክሕግዘሉ ዝኽእል ግዜ ምስ በጽሐስ፣ እንታይ ክንሕግዘካ ምባልስ እንታይ ይባጣቁ? ኣይዋ፣ ከላሚክ ሳሕ። ያ ጀማዓት ልኬር ኣብ ስፖርት ጥራይ ዘይኮነ፣ ኣብ ዝተፈላለየ ሞያታት፣ ያዕኒ፣ ንእሽተይ ሓገዝ ዝኽሰሩ ዘለዉ ሃበርን ብዙሓት እዮም፣ ያ ጀማዓት ልኬር። ኣብ ክንዲ ምስ ተዓወቱ ተጸጊዕና ክንፍለጥ እንደሊ፣ ሽወያ ነቶም ንእሽተይ ሓገዝ ዝደልዩ በብዓቕምና ምሕጋዝ ኼር እዩ፣ ያ ጀማዓት ልኬር። ኣታ ነቶም ዘዝተወረ ሕጉ ዝደልዩ ይጽላእን እዩ። እቶም ነንዝተወረ ግን ሃዲኖም ኢንተርቪው ኣብ ዩቲዩብ ዶ ክነግብረካ፣ ሓገዝ ከም ትረክብ ክንገብረካ ኢና እናበሉ ንባዕሎም ተጸጊዖም ክረብሑ ዝደልዩ ይጽልኣለይ። ዝገርም እዩ። ተተ እኳ ዘይፈልጦ ከሎ ዓርከይ እዩ ዝበለ ደኣ ካልኦት እንታይ እዮም ክገብሩ እንድዒ። ጓዛ ገለ እንታይ ኮይነ እየ ዘይፈልጦ? ኣብዚ ከማን እዩ ዝመጽእ ነይሩ። ሃብ እስከ። እዚ ከመን ድዩ? ኣይዋ። እዚ ከመን እዩ? እስኪ ርኣይ። እዋይ። ዋ፣ እስኪ ርኣይ። ኣንታ እዚ ድዩ? ኣንታ እዚ ይመስለኒ። እውይ፣ እዚ ደኣ ዓሚልና እንድዩ። ኣብኡ ከይድና ሞራል ክንህቦ ነይርና። እወ፣ ንዘይፈልጥዎም ንዘይብጽሕዎምን እኳ ደኣ ገሊኦምሲ ቀደም ዝገዝኡና ዝነበሩ ናይ ኤውሮጳ ሃገራት ተጻወትቲ ክጻወቱ ከለዉ ሆ ዝብሉ፣ ምስ ተሳዕሩ ከኣ ከይተደረሩ ዝሓድሩ እኮ ብዙሓት ኣለዉ። ወረ ሜሲ ናተይ፣ ክርስትያኖ ናተይ ከኣ እኮ ዝብሉ ኣለዉ እዮም። ኣነ ግን ክትፈልጦ፣ ንዓርከይ ንወዲ ሃገረይ ሓንጊረ። ወሰደ ወዲ ኤረይ በዓል ስረ፣ ወሰደ ወዲ ኤረይ በዓል ስረ፣ ወሰደ ወዲ ኤረይ በዓል ስረ ክብል እየ ውዒለ። ኣይዋ፣ ኣኺ፣ ራጀል። እንታይ ድየ ገይረ? ሕራይ። ምስቲ ቆልዓ ከኣ ንእሽተይ ሌላ ነይራትኒ እንድያ። እወ። እዚ ኩሉ ሰብ ተሓጒሱ ሆ ክብል ከሎ ኣነ ከኣ ጽግዕ ኢለ ቢዝነስ ኣከናዊነ መጺአ። እንታይ ቢዝነስ? ወይለ፣ ኩላ ቅጫ ከተብስል ምስ ረኣኹዋ ኣነ ከኣኒ ቁጽሪ ሞባይለይ ጽሕፍ ኣቢለ ኣብ ጅቡኡ እትው ኣቢለ ቁጽሪ ሞባይለይ ሒዘ መጺአ። እንታይ ክትገብር ደሊኻ? እንታይ ክትገብር ደሊኻ? ካልኣይ እንተወጻኹሲ ልምምድ ጉያ እግሪ ክትገብር ከለኻስ ጸውዓኒ እሞ ምሳኻ ክለማመድ ክብሎ። ዋይ! ኣታ ብእርጋን ኣስናንካ ወዲእኻስ ሕጂ ክትጎይ ደሊኻ? ዋይ! ንዝብእሲ ስጋ ኣሎ ተበልዎስ ኣበይ ኣሎ ከይበለ ሃፍ በለ ዝብሉ። ኣንታ ንስኻ መዓስ ኢኻ ትልብም? ንስኻ ደኣ ካብኡ ዘይትሓይሽ እኳ ደኣ ካብኡ ትገድድሲ ንተተ ዓሻ ክትብሎ ከለኻ እኮ ኣነ ግርም ይብለኒ። ከምኡ ተበልኩኻስ እምን ኣቢልካኒ ኣነ ክጎይ? ደይ! ስማዕ እስኪ፣ ኣነ ዝበልካኒ ስለ ዝኣምነካ እኮ እየ መላገጺኻ ኮይነ ዘለኹ። መስፍን እኮ እየ፣ መስፍን ደላላይ፣ ንኹላ ዘብላ ሕራይ፣ ንዝሓንገደ ተስግዳ ናብ ብርከይ፣ እ? ንዝላሕመመት ዝገብራ ዛህላይ ማህላይ። መስፍን እኮ እየ፣ መስፍን ሰብኣይ። ሌባ ሌባ ተበልዎሲ፣ ሉባ ሉባ ዝበልዎ መስሎ ዝበሃል። ኣታ ንስኻስ ንሌብነት ጅግንነት መሲልካስ ሕጂ ኸኣ ነዚ ቆልዓ ከተደናግሮ። ኣንታ ከደናግሮ ኣይኮንኩን። ካብዞም ኢንተርቪው ከነግብረካ ዝብሉ ለምጫት ናይ ዩቲዩበራት፣ ካብዞም፣ እንታይ ክንሕግዘካ ኢሎም ከም ቁርዲድ ጽግዕ ኢሎም ደሙ ዝመጽዎ፣ ካብኣቶም ክገላግሎ ማናጀር ይኾነሉ። ዋይ ኳኳ ርእየሉ፣ ዋይ እዚ ቆልዓ ተዘሚቱ። ኣታ ካብ ሻርክ ሃዲምካስ ናብ ሓርገጽ። ኣታ ንዓና ተደናጊርካስ ንሕና ጥራይ ኢና ንጉዳእ። ነዚ ቆልዓ ተደናጊርካ እኮ ሃገር እኮ እያ ትጉዳእ። ኣታ ስቕ እንደ በል፣ ዋይ፣ ንነብሱ ኮይኑ ንዓይ ቀጺሉ ንሃገር ከም ዝኸውን ከርእየካ እየ። ኣነ መስፍን ኣነ ሰብኣይ ምዃነይ ከርእየካ እየ። ምስ መን ይፍርም፣ ምስ መን ኢንተርቪው ይገብር፣ ምስ መን ይቐርብ፣ ባዕለይ ኩላ ከረድኦ እየ፣ ኩላ ተመን። ዋይ፣ በል፣ ሕራይ፣ ሓንጣል መሲልካ ወዓላ እሞ ኣብኣ ትረኽባ እብለካ ኣለኹ። ኣታ ስማዕ፣ ካብ ምስ ውልቀ ሰባት ኣብ መንግስቲ ዕቑባ ምሕታት እዩ ዝሓይሽ እብለካ ኣለኹ። ኣታ ሓንጣል፣ ንስኻ እኮ ንዓይ ጽቡቕ ጌርካ ስለ ዘይትፈልጠኒ ኢኻ። ኣነ እኮ ካብ ኣፍ ሰብ ማስቲካ ዘውጽእ ፍጥረት እየ። ነዛ ጉዳይ እዚኣ ኸኣ ከመይ ገይረ ከም ዝዕወተላ ከርእየካ እየ። ደሓን ደሓን ናቱ እሞ ጽናሓልና። እወ። እዚ መቆጻጸሪ ብቕዓት ዝበሃል ትካልን ጨንፈር ሕግን ስርዓትን ኣውጺኦሞ ዘለዉ ብዛዕባኡ ከተማኽረኒ እየ ደልየካ ዘለኹ። ብዛዕባ ዕላማ ትካልና ነዚ ሕጊ ዝጠሓሰ ምቕጻዕ ጥራይ ዘይኮነሲ፣ ንሕጊ ብዝግባእ ዘማልአስ ከነተባብዕን ክንሽልም ኢና ዝበልዎ ዲኻ? እወ፣ እዚ ዝበልካዮ ትካል ምስተን እንዳ ዝማም ኣብ ከባቢኣ ዘለዋ ኣርባዕተ ኣብያተ ቁርሲ ብትሕዝቶኡን ኣተሓዛ ዓማዊሉን ብዛዕባ ርትዓውነት ዋጋታትን ናይ ጽሬትን ኣወዳዲሩ ሽልማት ክህብ ስለ ዝኾነ ብዛዕባ እዚ እንታይ ክገብር ኣማኽረኒ። ኣይ ሓንጣል ርእሲ ጽልልቲ ጤል። ኣታ ካብ ጉይይ ወዓል ክሳድ ምሓዝ ዝበሃል ነገር ኣሎ። ኣባህላኻ? ኣባህላይ ዶ? እወ። እዚ ትብሎ ዘለኻ ቅጥዕታት ንስኻ ክትገብሮ ኣይትኽእልን ኢኻ። ምኽንያቱ ከምዚ ሓደ ትራፊክ ንሓደ መራሒ መኪና ክቐጽዖ እንተደልዩ መቕጽዒ ምኽንያት ዘይስእነሉ፣ እወ። ምንችቤ ኸኣ ነዘን ትካላት መቕጽዒ ምኽንያት ኣይስእኑለንን እዮም። ስለዚ ስቕ ኢልካ ኣይትድከም። እሞ ኣነ እኮ ተወዳዲረ ስዒረ ንእንዳ ዝማም ስማ ሰማየ ሰማይ ክሰቕላ እኮ እየ ዝብለካ ዘለኹ፣ ኣማኽረኒ ዝብል ዘለኹ። ኣታ ነዚ ካብ ምቕላጥ ባናና ዝቐለለ ጉዳይ ኣይትሻቐለሉ። ኣታ ንስኻ ቅጥዕታት ናይ ትካልካ ምምላእ ዘይኮነ ጅባ ሓለፍትኻ ብገንዘብ ምምላእ እዩ ዘዋጽኣካ። እወ፣ ብድሕሪኡ ኣፍልጦን ሽልማትን ይወሃበካ። ብኡ ጌርካ ኣድቨርታይዝ ጌርካ ዓማዊልካ ትስዕብ። ኣንተ ታኻ ንስኻ ዝቐለለ መገዲ ቅጥዕታት ምምላእ ከሎሲ ናብ ዘይሕጋዊ ኣማራጺ ክኸይድ ንዓይ ትጉስጉሰኒ ዘለኻ። ኣታ ኣብዛ ዓለም እዚኣ እቶም ንሕግታትን መምርሒታትን ዝኽተሉ ዘይኮኑስ እቶም ዘይሕጋዊ መንገዲ ዝሓዙ ክዕወቱን ክህብትሙን ስለ ዝፈልጥ እየ ታኽ። ኣታ ኣነ ናይ ካልእ ዓለም ኣይፍለጥን እየ ኣይግድሰንን እዩ ከኣ እብለካ ኣለኹ። ኣብዛ ሃገር እዚኣ ግና ናይዚ ክትብሎ ዝጸናሕካ ግምጣል። ከመይ? እቶም ሕጊ ጥሒሶም በቋራጭ ክህብትሙ ዝፍትኑ ስድሪ ስድሪ ከይሰጎሙ እዮም ዝተሓዙ ክትፈልጥ። እሞ ናትካ ምርጫ እዩ። ሓውን ማይን ተቐሪብልካ ኣሎ፣ ኣእዳውካ ብዝማእማእካ እትወን። ኣየ ደለልቲ መዳናገርቲ መስሓቲ፣ ሰባት ብሕጊ እንተኸይዶም ናይ ድለላ ስለ ዘይትረኽቡ፣ ነታ መገዲ ጥዕና ብዓመት ከይንኸዳ በቋራጭ ብሰዓታት ከም ንኸዳ እናመኸርኩም ንጉዕዞ ህይወትና ከምዚኣ ጌርኩም ትቆራርጽዋ ኣለኹም። ኣታ ካት ካት ትገብርዋ ኣለኹም። በል ደሓን ንስኻ ዝተሓሰምካዮ ወርቃዊ ዝኾነ ሓሳባት ናብቶም መወዳድርትኻ ሸይጠ ጭራ ከም ትወጽእ ክገብረካ እየ። ነቲ ጉዕዞ ብዋናጭፋ ችታ ከይጓዓዞ እንተ ዘይመሪጽካ መንገድኻ ጨርቂ ይግበረልካ ጥራይ እየ ዝብለካ። ስቕ በል። ጨርቂ። እቲ ቀስ ኢሉ ዝጓዓዝ ቀልጢፉ ከም ዝኣቱ ኣነ ብግብሪ ከርእየካ እየ እብለካ ኣለኹ። ክንቲት ሶፍት። ንመን ኢኻ ኣንታ? ንዓኻ። ሪሺ ሪሪ ከማን ወሲኸካ ኣለኹ። ፎኪስ ሳኒካ ባሕሪ። ኣይትርኣየኒ። ጉልሒንጣ። ኣይትተዓወት ኢልካ። ስምዑ እንዳ ክነግረኩም፣ ኣነሲ ስመይ ተጸዊዐ፣ ስም ሃገረይ ክጸውዕ። ሽዑ ሰብ ከዓ ሓንጊርኒሲ፣ ተ፣ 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 በዓል ስረ፣ ተ፣ ተ፣ በዓል ስረ ክብሉኒ። ሽዑ ጋዜጣ ኸዓ ንዓ ኢንተርቪው ክንገብረልካ ክብሉኒ፣ ኣብ ጋዜጣ ኸዓ ኣጥቃዕ፣ ኣብ ቴሌቪዥን፣ ኣብዚኣ እንታይ ትበሃል? እዚኣ ዩቲዩብ ከዓ፣ ኣብዛ ዩቲዩብ ከዓ፣ ኣብኣ ክፅዋዕ ተኾይነሲ እንታይ ክገብር ኣለኒ? እውይ፣ ኢህ ተቲኖ፣ ንኤርትራ ወኪልካ ተወዳዲርካ በዓል ዝና ክትበሃል ደሊኻ ምሽ? ዋ፣ ስምዕኒ እንዶ፣ ዋ፣ ክሳዕ መዓስ ደኣ እሞ ወሰደ ኩስቶ በዓል ስረ፣ ወሰደ ኩስቶ በዓል ስረ። ዋ፣ እዚ ንዓና ከዓ እኳ መንኮብና ከዓ እኳ ሕመና። እዚ ደኣ እሞ ቀሊል እዩ። ንሃገርካ ወኪልካ ብምብላዕ መግቢ እሞ ዘይትወዳደር። እዋይ መፍተተይ። ናይ ከምኡ ውድድር ከሎ ድዩ? ቴቴ፣ ይትረፍካ፣ ይትረፍካ። ሰራሓ እብለካ ኣለኹ። ንውድድር ኢሎም ዘምጽእዎ መግቢ ምስኡ ሓዊሶም እቶም መወዳድርቲ ሪኢኻ ኣለኻ? ክበልዑኻ እዮም። ይትረፍካ እዚኣ። ኣብ ቴሌቪዥን ሪኢኻ እውን ዋላ እንታይ እያ? ክንዲ ገለ ዝኾኑ እያ። እሞ ክንወዳደር ከለናሲ ከምዚ ዓይነት ዘይወዳደርና? ንምንታይ? እዋእ፣ እዚ እዳወይሲ ነቲ ጎረሮኦምሲ ዕግት ኣቢሉ ተሓዞ። ኣይተዋጽኣካን እዚኣ፣ ይትረፍካ። ኦይ፣ እሞ እዚኣስ ትትረፈኒ። ተተኾይነ ከይደሲ ቀልቀል ኮይነ ከዓ ክምለስ? እሞ እንታይ ተገበርኩ ደኣ እሞ ሓይሽ? ክፍለጥ እንደ ሞደል። እሞ ብዕሽነትከ? ገለ ውድድር ዘሎ እዩ። ኣለዋ። ኦይ፣ ወለዚኣ ናባይ ግደፋ። ነቲ ካልኣይ ዝወፅእ ካብ ኤርፖርት ንከተማ ገዲፈዮ ክመፅእ። ኣበይ እዩ ውድድር? ዋ፣ ኣብ ዝኾነ ይኹን ኤርፖርት ዘይብላ ሃገር ኣላ። ኦይ፣ ናይ ብሓቂ እዚ ዓወት ኩሉ እዩ ደላያ ክበሃል ናይ ብሓቂ እንድዩ። ተተኩ ከም ዝሓስበስ ካልእ ሰብ ከ ደኣ እንታይ ይሓስብ ኣሎ ማለት እዩ? ዘረባ ተተታይ ዘኪርኒ። ንእሽቶ ሓወይ እንዳ ሓሙተይ ክትረአ ከላ ክንደይ ሰብ እኳ እዩ ክንዋሳእ እንደሊ ኢና፣ በጃኹም ኣዋስኡና፣ በጃኹም እንዳበለ ንስነ ጥበባውያን ዝልምን ነይሩ። ጣኒቆ ካሴት ምስ ኣውፀአኸ ክንደይ ሰብ ድያ ግጥሚ እባ ጸሓፉልና፣ ዜማ እባ ስርሑልና እናበለት ኣብ ዘይሞያኣን ተውህቦኣን ኣእውይ ኣቢላ። كلام صح يا ሚካል። እቶም ዝሃበበ ሪኦም ደድሕሪኡ ካብ ኢሎም፣ ያዕኒ፣ ኣብ ዘይሞይኦም ጠብለቕ ጠብለቕ ዝብሉ ገሌታይ ካብኦም ቅዱስ ቅንኢ ዝሓደሮም ይህልዉ። መላኪን يا جماعة الخير፣ ደርፊ ናይ ጣኒቆ ልክዕ ከምስልዋ ኢሎም ዘበላሽዋ ዝነበሩ እንታይ ትብሎ? ሓቂ ኣብ ዓፋር ሓደ ሲ እንታይ ኢለ ዘኪረ መሲልካ፣ ኣብ ሓደ መደብ ሲ ናይ ጣኒቆ ደርፊ ክደግም ኢሉ ኣብ ስቴጅ ደይቡ። ነዛ ማይክሮፎን ሕዝ ኣቢሉ ግትር ኢሉ ምስ በለ ሰብ ከዓ ገሪሞ፣ እውይ፣ ኣቲ ተደኺሙ፣ ኣቲ ሕዝቦ፣ እውይ፣ ኣቲ ከይወደቕ፣ ኣታ ልብኹ ምስ በለስ፣ ኣውላ ዞም ፍቕርና ኣይብልን። ኦይ፣ ኣቲ ዳንኤል ተኽለሃይማኖት ቱር ድ ፍራንስ ምስ ተወዳደረኸ ክንደይ ናይ ኮርሰ ሳይክል ድየን ተሸይጠን መሲልኩም? ሽዑ መንጉዳ ሳምባኣ ከም ባላንችና ንድሕሪት ተነፊሓ መንደዓት ዘውፀት እውን ኮላ እያ። ሕጂ ድማ ፍሉጥ ከምቲ ዘርእሰናይ ብጉያ ባንዴራ ኤርትራ ምስ ኣንበልበለ ብዙሓት መንእሰያት ቱታ ብምግዛእ ንመንገዲ ዓዲ ኣቤቶን ድርፎን ሽከትን ቢዚ ዝገበርዋ፣ ሕጂ ድማ ሰንዓፈ እኮ ዝተዓወተ እንዳተባህለ ክድገም እዩ። እዚ እኮ ሞት ጽላእ ኣይኮነን። ኣብ ዝኾነ ሞያ ሓደ ጅግና ምስ ተፈጥረ መንእሰያት ሞዴልና ክንገብሮ ምፍታን ንቡር እዩ። ብዛዕባ ንሱ ሓቂ ክንዲኺ፣ ግን ከኣ ናይቲ ሞያ ፍጹም ኣምርን ተውህቦን ዘይብልካ ወይ ከኣ ጻዕሪ ከይገበርካ ሰብ ገበሮ ኢልካ ምህውታት እኮ ካብ ጥቕሙ ጉድኣቱ እዩ ዝዓቢ። كلامك صح يا ለማለም። يا جماعة الخير፣ እዚ ዘረባ ናይ ለምለም كلام واقع እዩ። ኣብ መንጎ እቶም ብዙሓት ህውቱታትን ስምዒታውያንን ርኢኹም ኣለኹም። ያዕኒ ገለ ውሑዳት ተውህቦኦም ከየለለይዎ ጸኒሖም ድሒሮም ዝበራበሩ ስለ ዘይሰኣኑ ምፍታን ጽቡቕ እዩ። حركة فيها بركة يا جماعة። ወረ ካብቶም ሕማቕን ኣነዋርን ናይ ምዕራባውያን ባህሪ እናረኣዩ ክደግሙን ክመስሉን ዝፍትኑ፣ ነዚ ቅዱስ ሞያ ክደግሙ ዝፍትኑ ብ10 እዩ ዝሕሹ። ዋ፣ እንታይ ብ10 ደኣ ብሽሕ ግዜ ኸኣ እምበር። ነቲ ምዕራባውያን ገይሮሞ ኢልኪ ንሳቶም ዝሰርሕዎ ሜክኣፕ ምስ ገበርኪ ገጽኪ መፋሕፍሒ ለሚን ዝመሰሎ ዶ ዘኪርኪ ኣሱ? እስከ በል ናይ ሽዑ ሰብ ድገሞ። ሱቕ በሉ፣ ሱቕ በሉ። ድሕሪ ሕጂ ከም ጋህታፋት ኣፍካ ከፊትካ ምባልን ከም ውኻርያ ምባል ኣብዛ ትካል እዚኣ ሕልሚ ኮይኑ። ኢሂ፣ ብኸመይ? ብኸመይ ዝብል ለባም ዘይኮንኩ፣ ብኸመይ ዝብል ገልጣም እየ ዝብለካ። ሕጂ እውን ብኸመይ? ኣሃ፣ ኣድማ ምዃኑ ድዩ? ኣንታ ሓበይ ከመይ ኢልካ ኣድማ ትብሎ? ንዘይግቡእ ትእዛዝ ብኸመይ ኢልካ ምሕታት እኮ ግቡእ ይመስለኒ። ሕራይ ሚካል ማንዴላ። ቀዳማይ፣ እዚ ቤት ቁርሲ እምበር ቤት ዳንሲ ኣይኮነን። ካልኣይ፣ ትካል መምዘኒ ብቕዓትን ቤት ጽሕፈት ሕግን ስርዓትን ሓደ መምርሒ ሰዲዶምልና ኣለዉ ክትፈልጥ። እንታይ ዝብል መምርሒ? ንሕና ከይፈለጥና ኣቐዲሞም ብዝገበርዎ መጽናዕቲ ኣብዛ ከተማ እዚኣ ሓሙሽተ ዓበይቲ ኣብያተ ቁርሲ ብኹሉ መምዘኒታት ተወዳዲረን ናብ ፋይናል በጺሐን ኣለዋ። ካብዚኣተን ሓንቲ ኸኣ እንዳ ዝማን። ናይ ዘረባይ መልሲ ዌ ዘይኮነ ጥንቃቐን ጻዕርን እምበር ጣቓዒትን ፋጻን ኣይኮነን። እዛ ትካል እዚኣ ኸኣ ከም ትሽለምን ናይ ኣፍልጦ ምስክር ወረቐት ከም ትወሃብን እንድሕር ጌርኩም ከኣ ኣነ ነቲ ከምኣ ዝገበረ ፍሉይ ሽልማት ኣዳልየ ኣለኹ። ጓል ትኹን ወዲ። የስ። ኣይዋ፣ ሓቅኻ ኣለኻ ዓምና። يا جماعة الخير፣ ጣቕዒት ኣየድልን እዩ። ዋ፣ እሞ እቲ ዓምናት መምርሒታት እባ ንገረና፣ እንታይ ክንገብር ኣለና፣ እንታይ ክንገብር የብልናን፣ ንፈልጥ ኣለና። ሕራይ ክነግረኩም እንተ፣ መጀመርታ ግና ነታ ሽወያ ከፊፍ ናይ ጽሬት ሰራሕተኛ ደሃብ ንዓ ጸውዕ። እሞ ኣነ ኸኣ ንተቲኖ ክንጽውዖ፣ ተቲኖ! ስቕ በሊ! ወጣ! ረእይዎ በሉ፣ ረእይዎ። ሚካል፣ ረእይ በሊ። ኮሚደረይ ብዝዛረባን ዘይዛረባን ኣናጹ እናተዓሞኸ፣ ንስኺ ግን ስቕ ኢልኪ ትርኢ ኣለኺ። ደሓን መስጣ ኣይክወልደኩም። ዋ፣ ሰሪሕናልካ ኣለና በል ሕራይ ንኹልና ኣይትለኻኽመና። ስቕ በል እቲ ኦልድ ራት ኣረጊት ኣንጭዋ። ንስኺ እኮ ኣብቲ ብዓይኒ ምድሪ ርኢኺ ኮሚደረ ዝቕመጥ ነይሩ ተዝኸውን ኣቢልኪ ምዃንቆጥክዮ ነይሩ። ማዕሌሽ ያ ዓሞ፣ ዘረባኻ ቀጽል። በሉ ስምዑ ክነግረኩም። ከምዛ ክብለኩም ዝጸናሕኹ፣ እዛ ዋንጫን ናይ ገንዘብ ሽልማትን ኣብዛ ትካል ከም ትኣቱ እንድሕር ጌርኩም፣ ወሰኽ ደሞዝን ነቲ ፍሉይ ቅያ ዝገበረ ከኣኒ ወይ ዝገበረት ከኣ ፍሉይ ሽልማት ኣዳልየ ኣለኹ። ዋይ ሕራይ፣ እሞ ሕጂ ዓምና እንታይ ክግበር እዩ ተደልዩ ዘሎ? ኣብ ጽፈትን ዓቐንን ትሕዝቶን፣ ኣብ ዋጋን ርትዓውነትን፣ ኣብ ምቕባልን ኣኽብሮትን ዓማዊልን፣ ኣብ ጽሬት ናይ ትካልን ናይ ነብስን እዩ ዝግደስ እብለኩም ኣለኹ። እዚ ማለት ከኣኒ ዓሚል ስነ ስርዓት ገይሩ ክዘናጋዕ ዝደሊ ሰብ ኣሎ። ከምዚ ናትኩም ሕጂ ክትገብሮ ጸኒሕኩም እናበልካ፣ እዚ ቀንዲ፣ ቀንዲ፣ ቀንዲ ክተርፍ ዘለዎ። ኣጆኻ ዓምና፣ ክነኹርዐካ ኢና። እንዳ ዝማም ከኣ ክሽለም እዩ። ስቕ በል ንስኻ። ኣብዛ ጸወታ እዚኣ የለኻን። ንግዚኡ ክሳብ እዛ ውድድር ትሓልፍ፣ ብፍላይ ኣብዛ ዓማዊል ዝግልገሉላ ኣይትረኣይን። እሂ፣ ስለምንታይ? ስለምንታይ ዶ? እዚ ሰብ እዚ እኮ ኣብዛ ከተማ እዚኣ ብዕሽነቱ ዝተፈልጠ፣ እንታይ ብዕሽነት ጥራይ፣ ወረ ናይ ኣእምሮ ሕሙም እዮም ዝብልዎ። ያ ዓምና፣ ሰብ ዝብሎ እንዶ ግደፎ። ሰብ ደኣ እሞ ናቱ ከይፈለጠ ብኻልእ ሰብ ይሓድርን ይውዕልን ይቐንን ከማን። እሞ እንታይ ደኣ ትብል ኣለኻ? እዚ ሰብ እዚ ለባም እዩ፣ ላቕዋ ኣይኮነን፣ ኣይትነፍሮን እያ ትብል ኣለኻ። ዓምና ኣይትጋገ። ነዛ ትካል ካብ ኩልና ከምቲ ተገይሩ ዘገልግላ የለን። ይእዘዝ፣ ይለኣኽ፣ የጽሪ። ወረ ክንደይ ኢልካ ክትጽብጸብ ቁም ነገር ናይ ተተ? ዝፈልጦ ንዓይ ክትነግርኒ ኣይኮንክን። እዚ ንቐባራይ ከተርዲ፣ እዚ ኣነ ንስኻትኩም ንፈልጦ ሓቂ እዩ። ደያኑን ዓማዊልን ከ ይቕበልዎ ዶ? እሂ ዓምና እንታይ ከይብሉኻ እሞ ፈሪሕካ ማለት እዩ? ናይ ኣእምሮ ሕሙም እዩ ተስርሕ ኣለኻ ኢሎም ፎርፋይ የስዕሩ። ውይ፣ ዓምናሲ። ተተወደይ ደሞ ናይ ኣእምሮ ሕሙም እዩ። ውይ፣ ሰብ ማለት ንስኽስ ናይ ካብኡ ቁሩብ ኢኺ ትሕሺ፣ ንስኺ ላቋ ክድሕንኪ እምበር ንሱ ላቕዋ፣ ንስኺ ከዓ ላቑይት። ዋይ፣ ከምኡስ ኣይብሉኻን እዮም ደሃብ። ኣብቲ ሽቓቕ መመጺእካ ደይኮንካን ምስልኻ ክትርኢ ትውዕል ዘለኻ። ኣብቲ ዝተወልወለ ሲሚንቶ ማይ ደፊኤ ዶ? ኣውዳሩ ወይ። ስሚ እስከ፣ እቲ ንስኺ ዝወልወልክዮ ከምዚ እየ ዝረኣየሉ ድዩ መሲልኪ ዘሎ? ከምዚ ኣብ ፊስቶ ማይ ጌርካ ከምዚ ጌርካ ምስልኻ ተርኢ፣ ከምኡ እየ በል ዝርኢ ዘጥረኽዮ ከይመስለኪ። ኣንታ ሓወይ ትጋገ እንዶ ዘረባኻ ልጓም ግበረሉ። ዶ በሊ ከም በቕሊ ቀሺ ብርሃነ ኣብዚ ልጓም ሃብ ኢልኪ ግበሪ። መጀመርታ ተተ ናይ ኣእምሮ ጸገም የብሉን። ወላ እንተዝህልዎ እውን ንሓደ ናይ ኣእምሮ ጸገም ዘለዎ ብግቡእ ደሞዙ እንዳሃብካ ኣብ ስራሕ ኣወፊርካ ተባሂልካ ትሽለም እምበር ፎርፋይት ኣይትሰዓርን ኢኻ። ስቕ በሊ፣ ስቕ በሊ። ኣነ ዝሓሲበን ኣስተንቲነን ዝገበርክዎ ስለ ዝኾነ ኣይሰምዓኩምን እየ ክብለኩም። ኣታ ዓምና ኣይትስጎገኒ። ኣነ እሞ ዓሻ ዘይኮንኩ፣ ምሽ ልዕሊ ሰብ እየ ዝሰርሐልካ። እንታይ ደኣ ከምቲ ዘይፈልጠኒ ሰብ ዝብለኒስ፣ ንስኻ ኸኣ ከምኡ ክትብለኒ ጀሚርካ። እሞ ሰዓብረ በጃኻ። ኣታ ሰብ ስኻ ክላቐል ይብለካ ኣለኹ። ክሳብ እዛ ውድድር ትሓልፍ ንስኻ ብኻንሸሎ መጺኻ ክትምገብ ትኽእል ኢኻ። ኣብዛ ዓማዊል ዝኣትዋ ግና ፍጹም ኣይትረአን ኢኻ ብለካ ኣለኹ። ኪድ ውጻእ ሕጂ ከይመጹ እቶም ዝቆጻጸሩ። ኪድ ውጻእ፣ ኪድ። በጃኻ ዓምና። ስቕ በል እብለካ፣ ኣንተ ቆልዓ። ያ ዓምና ያኺ፣ ሰሪሑ ንዝኣቱ ሰብ ያዕኒ መጅኑን ክትብሎ ያኺ፣ ሓራም ዓለይክ፣ ረቢ ይፈትዎን እዚ ያኺ። ወላሂ ሕማቕ ተዛሪብካ ያኺ። أنا كمان بلغة العربي الفصيح أقول لك اسكت. ንዓይ ተሓባቢርኩም ካብዛ ሽልማት እንዲኹም ከተትርፉኒ ደሊኹም ዘለኹም፣ ደሓን ክንርኢ ኢና። ኣይገድፈኩምን እዩ። እዚ ዳ መብሬ እንድዩ። ሕጂ ፍላው ዓምና እንድዩ። እዚ ተወደይ ደሓን ዲኻ? ዓምና ድዩ ስኻ? ወላ ሓንቲ ይጠቀም ኢኻ፣ ዓሻ ኢኻ። ኪልኪል ምጻእ ኢለ ካብ ስራሕ ሰጒጉኒ። ኣይኣምነካን እየ። ሓንጣስ ከምኡ ኢሉካ? ወይሊ። ንሱ ሰጒጉኒ። ኣሞይ ከዓ ሕጂ ክሰጎኒ እያ። ናበይ ዝኾነ ዳ ወደይ? ኖ፣ ኖ፣ ከምኡ ይትበል። ደሓን ባዕለይ ክዛረቦ እየ። ኩሎም ተዛሪቦም እንድዮም፣ ምስማዕ እንዲ ኣብዮም። ደሓን ንዓይ ሰምዓኒ እሞኒ፣ ንዓናይ ተመለስ። ኣይምለስኒ፣ ኣይምለስኒ። መሊሱ ክሓርቕኒ እዩ። እሞ ደሓን ክዛረቦ እየ እሞኒ ኣይከውን ኢሉ እንድሕር ኣቕቢጹ ግን ኣብ ድኳነይ ምሳይ ክትሰርሕ ኢኻ። ካብቲ ንሱ ዝኸፍለካ ንላዕሊ ባዕለይ ክኸፍለካ እየ። ኣነ እኳ ካብ ኣሕዋተይን ኣሓተይን ምፍላይ ዘዛርበኒ ዘሎ እምበር ገንዘብ ደኣ እሞ እንታይ ክገብረለይ? እሞ ደሓን ሕርቃኑ ክሳብ ዝዝሕል ኪድ እሞኒ ኣነ ኸኣ ቀስ ኢለ ከረድኦ እየ። ሕራይ፣ ሕራይ። በል ግን ከይትበኪ። ሕራይ ኣይበክን እየ። መብሬ፣ መብሬ፣ ወይለይ ረሲዐ ነይረ። ዓምና እንታይ ድዩ ኢሉኒ? ኣብቲ ዓማዊል ዘለዎ ጥራይ ከይትኣቱ እምበር ኣብቲ ካንሸሎ ይፍቀደካ እዩ ኢሉ። በል ሕራይ ጽቡቕ። ኪድ እሞ ኣነ ኸኣ ጽቡቕ ገይረ ከስምዖ እየ። ሕራይ ምዝራብ ተዛረቡ፣ ግን እዛ ኣፍቂዱለይ ዘሎ ኸኣ ንሳ ኸኣ ከይትኽልአኒ ጥንቅቕ ኢልካ ኢኻ ትዛረቦ። ሕራይ። ሕራይ ኣጆኻ ኣጆኻ። መብራህቱ፣ ኣነ እዚ ትብሎ ዘለኻ ፍጹም ኣይሰምዓካን እየ። ኣብ ዝኣመንኩሉ ነገር ከዓ ፍጹም ንድሕሪት ኣይብልን እየ። መስፍን ተዝብለካ ግን ኣብ ውሽጢ ደቓይቕ ሕራይ ምበልካ። በል ክትፈልጥ ናይ ሎማዓንቲ ውሳኔ ይትረፍ ዶ መስፍን መልኣኽ ተዝዛረበኒ እውን ሕራይ ኣይብልን ይብለካ ኣለኹ። እዛ ሽልማት እዚኣሲ ክዓትራ እዩ ዘለኒ። ካብ ወዲ ሰብሲ ንሽልማት መሪጽካ? ይናይ ዳ። ኣነ እዛ ሽልማት እዚኣ ተተዓዊተላ እኮ ማእለያ ዘይብሎም ሽግራተይ እኮ እዮም ክቕንጠጡ። ንጸላእተይ ከዓ ሕርኹምትር ክብሉ እዮም። እዚ ትብሎ ዘለኻ ሕራይ ይፍጠረልካ። ግን ስለምንታይ ኢኻ ንተተ ኣብ ቅድሚ ሰራሕተኛታትካ ዓሻ ኢልካ ተሰቢብካዮ? ንተተ ደኣ እንታይ ካልእ ስም ክትረኽበሎ ደሊኻ? ኣነ እኮ እየ ርኢኻ ኣለኻ፣ ለባምን ጸዋርን ስለ ዝኾንኩ እምበር ካልእ ሰብ ተዝኸውን ነይሩ ፈጺሙ ኣይምጸሮን ኣይምተሰኮመን ንተተ። ሓንጣል፣ ሎማዓንቲ ካብ ዝተፈጸመ ቅያ ኣይትመሃርን? ንሰንዓፈ ስርሑን ራእዩን ከተግብር ኣብ ጎደናታት ክጎይ ዝረኣይዎ እኳ እዮም። ኣይረብሕን እዩ፣ ዓሻ እዩ ዝብልዎ ነይሮም። ንሱ ግን ቅያ እዩ ፈጺሙ። ነቶም ከምኡ ዝበልዎ ኸዓ መልሓሶም እዩ ኣሕይኽዎም። ኣንታ እንታይ ኢኻ ዘይራኸብ ትራኸብ? መጀመርታ ተተን እዚ ሰብ እዝን ሓደ ኣይኮኑን። ተተ ኣብ ትካል ዓማዊል ኣብ ዝግልገሉሉ እዩ ዝሰርሕ። እቲ ግና ንሱ ጎደንኡን እዩ። ደሓን ኣብዩኒ እምበር ካብቲ ንስኻ ትኸፍሎ ዕጽፊ ከፊለ ምሳይ ኣብ ድኳነይ እየ ከስርሖ ሓሲበ ነይረ። ውይ! ውሰዶ፣ ውሰዶ፣ ኣተር ተጠፍአ ፈሲ ጎደለ፣ ዋላ ንደሃብ ከኣ ለክማ ኣብቲ ጽሬት ኣስርሓያ ኢኻ ብለካ። ንኽልቲኦም ከጽሮም ደልየ ኣለኹ፣ እዛ ገዛ ከኣ ከጽርያ። ደሓን፣ ንስኻ ግና ናይ ብድዓኻ መስጣ ክትርእዮ ኢኻ። እታ ተጽግበኒ ቅጫ ኣብ መቑሎኣ ከላ እየ ዝፈልጣ ከኣ እብለካ ኣለኹ ኣነ። እዛ ሽልማት እዚኣስ ኣብዚኣ ኣብ ኢደይ እያ እብለካ ኣለኹ፣ ኣብ ኢደይ። ደሓን፣ ደሓን። ወይ፣ ኪድ በል ኣይትስተዮ። ባዕለይ ዘይትርጉሞ ባዕለይ ዝኸፍሎ። ኣንታ እንታይ ዝገበርኩ ሰብ እየ ኣነ ብሚካል ማንዴላን ብመብርኤልን ክዋረድ? ኣምና፣ ኣምና፣ እቶም ተቖጻጸርቲ መጺኦም። ተቖጻጸርቲ። መጺኦም። መጺኦም። ንበል። ኩሉ ሪኢኹም ኢኹም፣ ሪኢኹም ኢኹም። ኣምና፣ ኣይትረበሽ፣ እንታይ ትኸውን ኣለኻ? ጽሩይ ኣሎ። ሄይ፣ ኣይትረበሽ። ኣቲ ኣዛሚትን ሄለንን ድማ ናብ ምሕረት ናብ ክሽነ ኣቲኹም ኩሉ ኣጸራርዮ ሓግዛ። መጺኦም ኢልካ ዘረባ ኣሎ። ቀልጥፋ፣ ኣጆኹም። ኣቤት። ነይ፣ ነይ፣ ቀልጥፍ፣ ነይ፣ ነይ። ነይ። እቲ ሽቓቕ ጽሩይ ድዩ? ገለ መለ ከይህልዎ? ኩሎም ኣይደፋፍእለይ። እቲ መንደቅ ኩሉ ኣጸራሪኽዮ፣ ኩሉ እቲ መናድቕ ሓጺብክዮ። ንኹሉ ሊሊ ገይረ መስ፣ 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 መስ ኣቢለ ኣጽርየዮ። ኣንበሳ፣ ኣንበሳ፣ ኣቲ እዛ ናተይ ሽልማት ካብ ንዓኻ ትወስድ ዘለቲ። ኣቤት! ኣታ ዓምና፣ ኣነን ዑስማንን ከ እዚ ኩሉ ምልጫ ኣቢልናሲ? እዚ ኩሉ ናትኩም ዳሕራይ፣ ዳሕራይ ዝረአ ናታትኩም ዝኾነ። ሰላም። ሰላማት። ከመይ ውዒልኩም? መርሓባ። ኮፍ በሉ፣ እንታይ ከነምጽእ? ኮፍ ክንብል ኣይመጻናን፣ ክንሰርሕ ኢና መጺና ደሓን። ሕራይ ጽቡቕ፣ እንታይ ክንእዘዝ? ብዛዕባ ትሕዝቶታትኩምን ዋጋታትን ዝምልከት፣ ንግሆ ኣባላትና ሲቪል ተኸዲኖም መጺኦም ኣረጋጊጾም እዮም። ደሓን፣ ኣብኡ ብዙሕ ጸገም ዝበሃል ነገር የለን። የቐንየልና፣ መኽሰብና ዕግበት ዓማዊልና ኢልና እንዲና ተበጊስና። ሕራይ ግርም። ሕጂ ኸኣ ሓንትን ዓባይን ፈተና ተሪፋትኩም ኣላ። ፈተና። ከምቲ ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ፈተና ኣይተእትወና። ቅድሚ ሳልስቲ ኣስመራ ማራቶን ተኻይዱ ነይሩ። በዚ መሰረት ድማ ማእከል ከተማ መካይን ኣይንቀሳቐሳን ነይረን። ስለዚ እተን ኣርባዕተ መወዳድርትኹም ትካላት መኪና ናይ ጓሓፍ ኣይመጸትናን ብማለት ዕባራ ምኽንያት ተጠቂመን ዘይተኣደነ ጓሓፍ እየን ኣኪበን ጸኒሐናና። ጉድ ኢና ርኢና መጺና ዘለና። ንስኹም ትካል እንዳ ዝማምከ እንታይ ኣማራጺ ኢኹም ወሲድኩም? መዋቲና ቸክ ዘይንገብር። ኧረ። ጌታ፣ ጌታ፣ ጉሒፍኩሞ ዶ? ዓምና፣ እቲ ጓሓፍ እክብ ኣቢልና ኣብቲ ባጎኒ ዘሎ ሸቓቕ ኣቢና ንእትዎ። እዚ ኸ ጉሕፍ ገይረ። ወሪድኒ ደሃብ። ኣነ ደኣ እታ ናይ ጓሓፍ ማኪና እንተ ደይ መጺኣ ከመይ ኣቢለ? ዋ ከመይ ገይረ ክስከሞ? ኣቲ ንስኺ እንታይ ኢኺ ትቆጻጸሪ ዘለኺ? ኣንታ ሓወቦይ፣ ኣነ ደኣ እሞ ካብ መደብ ስርሖም ሓሊፈ ምሃብ እንታይ ክገብር ደሊኻኒ? ቸክ ትገብሪ ትቆጻጸሪ እቲ ካብኡ ሓሊፈ እንታይ ክገብር ደልየ ክትብለኒ ትቆጻጸሪ። እሞ እቲ ጓሓፍ እዚ ተኣኪቡ ዘሎ ኣይተጓሕፈን። ዋ ንግሆ ደኣ ክልቲኡ እቲ ጋርቤጃት ስጋዕ ኣፉ ጥርንቕ ኢሉ ነይሩ። መሊኡ። ጥርንቕ ኢሉ? ይጠርንቕኪ፣ ክጥርንቐኪ እሞ። ውይ፣ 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 ሽልማት እዩ፣ ሽልማት። ኣታ ምሳኻትኩምስ ሽልማት ኣሎ። ኣታ ንዓኻትኩም ሳቢ ናይ ጋርቤጅ ዘእትወኩም ኣታ። ናይ ብሓቂ ጽፉፍ ገዛ፣ ብሉጽ ምሕደራ ዘለዎ፣ ጥር ትብል ርስሓት ክንረክብ ኣይከኣልናን። ብጣዕሚ ጽቡቕ፣ እሱ እዩ ዝድለ ዘሎ። ናይ ጓሓፍ መኪና ኣይመጸትናን ኢልካ ሸለል ምባል ማለት ኣብ ዓማዊልን ሰራሕተኛታትን ከቢድ ናይ ጥዕና ጸገም እዩ ዘምጽእ። ስለዚ ብጣዕሚ ጽቡቕ ተበግሶ ኢኹም ወሲድኩም። ናይ ብሓቂ ጽቡቕ ተበግሶ ወሲድኩም። ክገርመኩም ኣብ ኣርባዕቲኦም መወዳድርትኹም ዘይረኣናዮ ኢኹም ጌርኩም። ስለዚ እታ ናይ ሽልማት መዓልቲ ኩሎም ሰብ ትካላት ኣብ ዘለዉ እዋን ስለ ዝፍጸም እታ መዓልቲ ደዊልና ክንሕብረኩም ኢና። ደጊምና ግን ጽፉፍ ምሕደራ። ከመይ ደኣ? ብዛዕባ ምሕደራ እሞ ኣይትጠራጠሩ። መጽሓፍቲ እናገንጸልኩ እኮ እየ መምርሒ ዝህብ። ኣነ ኸኣ ሚካል እበሃል፣ ማናጀር ናይዚ ስራሕ እየ። ኣነ ኸኣ ናይ ጽሬት ሰራሕተኛ ናይዚ ገዛ እየ። ነዚ ኩሉ ኸኣ ባዕለይ እየ መስ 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 ኣቢለ ዘጽርዮ። ኣነን ለምለምን ከኣ ብጀካ እዚ ምዱብ ስራሕና ኣብ ናይ ጽሬት ዝኾነ ወጥሪ ከኣ ንሳተፍ ኢና። ሓቂ እዩ፣ ጽቡቕ ኣሎ። ዋላ ንሕና፣ ዋላ ንሕና። ናይ በሉ ብሩህ መዓልቲ። እሞ ቆሪስኩም ደኣ ዘይትኸዱ? ደሓን፣ ተሃዊኽና ስለ ዘለና ክንከይድ። መን እዩ እቲ ጓሓፍ ጉሒፉ? ዋ፣ ኣቲ ኣነ እየ መስለኒ። ኣታ ኣነ ድየ ጉሒፈ? ዋ፣ ልንቅነ እኮ እዚ ናይ ምሕማም ረሲዕ ድበሃል ሒዙኒ ግዲ ኮይኑሲ፣ እንድዕሊ ንብረት ኣብ ዝቐመጥክዎ ጠፍኣኒ። ኣታ ከይተፈለጠኒ ኣነ እየ ጉሒፈ ድኸውን። ኣይ፣ ንስኺ ደኣ እንታይ ከይፈለጥኪ ክትጉሕፊ፣ ከይፈለጥኪ ትበልዒ እምበር። ኣበይ ጸኒሕካ? ኖ፣ ኖ፣ ኣይኣቱን እየ። እዚኣ ኣቐሚጠ ክምለስ ደልየ። እንታይ ክትመልስ ኢኻ? ንዓ፣ እቶ፣ እቶ፣ እቶ ዝወደይ። ንስኻ ደኣ እንታይ ክትምለስ? ትኣቱም መራሕቲ። እዚኣቶም ኮንቶ መተታት ከማን ኣትዮም ኣለዉ። እንተ ንስኻ ዲኻ ጉሒፍካዮ እቲ ጓሓፍ? እወ፣ ኣነ እየ ጉሒፈዮ። ኣብቲ እንዳ ጓሓፍሲ ድድዑን ሃመማን ምስ በዝሕዎ፣ ኣብቲ ኮንቲኔር ኣብኡ ከይደ ጉሒፈዮ። ኣታ ኣንበሳ፣ ኣታ ጅግና፣ ንስኻ ደኣ ጓሓፍ ጥራይ ዘይኮንካ፣ ዋላ ሽግረይ እኳ ኢኻ ኣታ ጉሕፍ ኣቢልካዮ ዘለኻ። ኣነ እኮ እዚ ኢለ ዘይፈለጥኩ ዓሻ ጥሉል ዝብለካ ነይረ እምበር፣ ንሕና እኮ ኢና ዓያሹ፣ እዚ ዘለና እኮ ኢና ዓያሹ። በል ሕጂ ኸኣ እቲ ተወልደ የሐጒስካኒ ስለ ዘለኻ፣ ተዓዊተ ስለ ዘለኹ፣ 6,000 ናቕፋ ኣብቲ ቅድሚ ሕጂ ዝኸፈትኩልካ ቡክ ኣብኡ ክእትወልካ እየ። ኣመን ኣነ ኸኣ ኣብቲ ፊት ገዛና ሓንቲ ሰበይቲ፣ ጽግምቲ ሰበይቲ ኣለዋ እንዶ፣ ንዐን ከኣ ፍርቂ ካብተን ዝሃብካኒ ካብአን ሂበ። ክንደይ? 3,000 ማለት እዩ። 3,000 ከኣ ኣነ ከኣ ክህበን እየ ነተን ሰበይቲ። ሓቦይ፣ ነደቕቲ ዝነዓቖ እምኒ ንሱ ርእሰ ማዝን ኮነ ክበሃል ሰሚዕካ ትፈልጥ ዶ? ሰንዓፈ ንሃገር። ተተ ድማ ንእንዳ ዝማም ኣድሒኖማ። መዓስ ንሱ ጥራይ። ኣነስ ይብለክ፣ ሕማቕ ኤርትራዊ ከም ዘየለ እኮ እየ ኣረጋጊጸ ዘለኹ። ዓምና፣ ከም ናይ ኩሉ ግዜ ኣብዚ ክሰርሕ ኣፍቂድካለይ ማለት ድዩ? ወየ፣ ምፍቃድ ጥራይ ዘይኮነስ፣ ተሓጒሰ ስለ ዘለኹ፣ ብስምካ ንኹልኻትኩም፣ ንናይ 200 ናቕፋ ወሰኽ ኣብ ደሞዝኩም ገይረ ኣለኹ። ኣጆኹም፣ ሕጂ ደኣ ከም ድላይኩም፣ ኣነ ኸኣ ከም ድላየይ።